سلام زي خبركم تخطاتلتي بين تي في نلوم ربع عسرت جنبوت زت دالو على توزينات عزيزلكم متسلخو كم وتروك صفت أمدواتنا هنخت كتاتلنا عند عدمكم بقدام النت أرست زينا سواهي بنات النتاب نوسان زوباتات دبوب بتسحا لدتو عياليو بين حسود كسيكا بهاجري وتسيك كترف أيدلين لوم بزز كحكا قتلت دكي صبيعة ترتيرا خيت دله زغني سب تتحيزا سراويت إثيوبيا بكلتا جنبارات كل أوروميا متقعتي كفي تخبل أونج قاليتو إسرائيل من بريا بايتي فلسطينيان كمز دبدبتن كالن زد هسس مدبات حزلكم متسلخو سناي مكتتال غزي انداتمنخم ابزا چانال دما ناي وترو تخاتلتي نختكونو سبسكرايب بمغبار ناي دول ملكت كتوقو بخبري يقدمكم وهي بناتنتا بنوسان زوباتات دبوب بصحا ب24 ميازيا كاب كتمانا افازين غلط وهي بناتنت ناي زوباتات سمينو اندباون قيه بحر عدتا هزازيما بشوعته جنبوت نو زباه دبوب تركيبام صوايا بناتنت بأمحدار زوبا دو قهباري امباسادر محمد سعيد مانتاي زركبوم سب سلطان نايتي زوبا تسنيا بتب وشتاوا عامي تغيسو زت تتكبره 125 كيلومتر زن وحاتو مسمر اغيلا فورو تغوايزا ابتا زي تبربرت انتو ارستات حائفه اتركب قحيتو مسبصحت امحدار زوبا دو باتو هبتا ابتسفاتين زركبوم سب سلطان زوبا دو حزبنو زوبا دغيحن ابالات حيلتات مكل خلن دمو اقبابله غيرو ملام أبتاكاب مبل شواعي كفل زمن كدم لدة خرسوز جمرت انتو ارسات ناي اخاوح اسال مقابرات انتو ديغان كالن زتغال اللي شواعات 250 كرسات زحاقفت قحيتو ابز تغبر سنه سرعه امباسادر محمد سعيد مانتاي نتاكاب دفعت نقفان دحمتم زتوسده هي بناتن زحازت صوا نا ام حدار زوبادو باركيوام أبت معروبنا يمرخاب سن سرعة محدار زوادو باتو هبتا بتسفاتين أبز سمعو قال هتصواه يا بنات سنتنا زوبات السمينون دوبون كبار عدو تازازيما أبتات انتو أرسسات عاميو تاريخين عاقبا زلاق وحيتونا بزوبادو مركبا عاميو ترقم كام زلو بمتكاس كور حمد زعاقبا تتصواه نغبل مهلاون حابن يسمعنا خبر قليزوم تصواه يا بنات سنت كابق وحيتونا بزوبادو بقعزاب بمفلام كتما عدقيه أبز بتسحتلو فزبين سراويتن تمهارون بووع منفس بسلف قبلوان كلو أم حدار زوبادو أم حدار نوزوبا عدقيه آتو هابتاي تسفازقي آركيوام بدحرزي كاب كتما عدقيه ناب كتما سنعفا أبز توقعزتلو أبت مسمر زركب عدتات كسني أنكلو حزب ختما سنعفا دما مس جيغانو هدوتات حيلتات مكل خالح دمو أقبابله غيرو ملام أبت ووناي مقبال مدب دما أم حدار نوزوبا عدقيه نتات صوان أم حدار نوزوبا سنعفا آتو ريس علي شكر دحر مركب أب شواعي كفل زمن كرمي لدة خرصوص زتمسرته سنة انتوي آسرات زونن متران بلو كلون سجرا أبتا أب سالساي ورار كبيد عنو تزورده أب كوابي دو إثيوبيا تركب حوسي كتما سرحابة حم صواهي بنات سنة بغت مالي شمون تجنبوت جوزانا من وسان زوباتات صورنا ماي عين سجنيتن كاتسيلا تركب صواهي بنات سنة نين وزوبات صورنا جوزو أزازيمه قول هزمو سنتقه من وسان زوباتات ماي عين سجنيتن أب زين برحتلو أم حدر سنايتن وسان زوباتات خك أبابلو الله انكلو حزبن أبالات حيلتات مكل خالن بسلفي آسني ومام صواهي بنات سنة بتشعات جنبوت نجو كاب كتما سجنيت تبقيسه نابن وسان زوباتات دك محره دواروان من فرانيا أمرحام أبزنا يسالست معلت عدوتا دفعات أفلبه جنبار دك محره أبز بصحتلو دموقك وبلخ جبر اللان كله عزاز الزما كلاي جنبار برجاري ريجنال تخلى كفلاي كاب تاريخاوي دفعات جنبار دك محره جنبار أجر مخل جنبار عد بجوان جنبار علتينان زت أكب عم أخو حمد زحزت كرتيت أبته زواري تتصوى أغميتهم بدحرزي تصوى هي بنات سنة بالعلوت حلفتين منجست جنبارن كمنازس سراويتن حيلتات من كل خلن ستان تعجبه دك محره مساتوت حزب تمهرون معروك أقباب له بمغبار بيت مسسالي معرقنا بن أزبه دواروه آفانيوم وام صوايا منات سنة بمسمر دك محره ترامني نامن أزبه دوارو أبزي مرحتلو حزب منجست نيرترا بإقداتات هاقرات معرابن تتصابوتاتو من جوكي تتحزو بوشتاو عامي أبزهان صولالي 30 مليون متر كوبو نايم هو العامي زلو ديقاه مسلام بجالبا دحر مقعز محدار نوزبا دك محراتو هي مانا أبره نام محدار نوزبا دوارو آتفرو انجل تخلاه مونت أركي وام
ጽዋህያብ ናጽነት ኣብ ዑደታ ብማእከለቲ ኣብ 600 ሄክታር ዝካየድ ዘሎ ልምዓታዊ ንጥፈታትን ምርባሕ ናይ ጸባ ከብቲ ሓልሓለን ድሙቕ ኣቀባብላ እናተገብረላ ከተማታት ድባርዋን መንደፈራን በጺሓም ጽዋህያብ ናጽነት ካብ ንኡዞባ ድባርዋ ናብ ንኡዞባ መንደፈራ ድሕሪ ምርካባ 225 ኪሎ ሜትር ዝሸፈነ ጉዕዞን 8 ንኡሳን ዞባታትን ዛዚማ ኣብ መንደፈራ ሓዲራም ናይ ረብዓይ መዓልቲ ጉዕዞ ጽዋህያብ ናጽነት ናብ ንኡሳን ዞባታት እምነ ሓይሊ ዓዲ ኾላን ማይምነን ክኸውን እዩ ልደቱ ኣያሌው ብናይ ሓሶት ክሲ ካብ ሃገር ይወጽእ ከተርፍ ኣይደልን ኢሉ ፍሉጥ ኢትዮጵያዊ ፖለቲከኛ አቶ ልደቱ አያሌው መንግስት ኢትዮጵያ ኣብ ልዕሊኡ ክስን ተመስሪቱ ናብ ኢትዮጵያ ክምለስ ፈቃደኛ ምዃኑ ሓቢሩም ኣብ ቀረባዋን ኣብ ሃገራት ወጻኢ ኮይኖም ግጭት ብምፍጣር ንመንግስታት ክልልን ፌደራልን በኃይልን ንምዕላው ተንቀሳቂሶም ዝበሎም ውልቀ ሰባት ክወሃቡ ይጸር ምህላው ገሊጹ ነይሩም ኣብ ዝርዝር ተኻቲቶም ትእዛዝ ማሰርት ካብ ዝወጽሎም 11 ውልቀ ሰባት ሓደ ዝኾነ አቶ ልደቱ አያሌው ኣብ ዝሕጂ እዋን ኣብ ኣሜሪካ ይርከብ እቲ ፖለቲከኛ ኣብ ዝሃቦ ቃል ክሳብ ሕጂ ኣብ ልዕሊኡ ተመስረተ ክሲ ከም ዘየለ በጠበቁ ከም ዝተነገሮን ክስ እንተ ተመስሪቱ ግና ናብ ኢትዮጵያ ከም ዝምለስን ሓቢሩም ምስ ጠበቃ ይዘራረብ ኣለኹ ኣብ ሬድዮን ቴሌቪዥንን ጥራዩ ዝዝረብ ዘሎ እምበር ዝኾነ ክሲ ኣይተመስረተን ክሲ እንተ ተመስሪቱ ክኸይድ ይኽብል ተዛሪቦም ኣብ ኣሜሪካ ክትትል ሕክምና ሕማም ልቢ ዝገብር ዘሎ ልደቱ እንተ ተኸሲሱ ዋላውን ቆፅራ ሕክምና ኣቋሪጹ ክምለስ ከም ዝኽእል ገሊጹም ክሳብ ሽዑ ግን ሕክምኑ ክከታተል ምዃኑ ሓቢሩ ይርከብ ክስ ተመስሪቱ ነቶም ዳያኑ ክሳብ ዝቕጽል ሕክምና ይከጽንሕ እንተ ፈቒዶም ለይ ክጽንሕ እንተ ዘይፈቒዶም ለይ ግን ናይ ሕክምና ቆፅራ ኣቋሪጽ ክኸይድ ይኽብል ገሊጹም መንግስቲ ኢትዮጵያ ንብረት ናይቶም ሕገ መንግስታዊ ስርዓት በኃይል ንምፍራስ ኣብ ዝተሳተፉን ኣብ ግብረ ሽበራ ዝነጥፉን ውልቀ ሰባት ንምቁፅጻር ስጉምታት ክወስድ ምዃኑ ኣብ ዝሓለፈ ሰሙን ኣፍሊጡ ነይሩ እቶም አቶ ልደቱ ዝርከቦም 11 ውልቀ ሰባት ብሽበራዊ ንጥፈታቶም ከም ዝድለዩን ምስ ኣህጉራዊ ውድብ ፖሊስ ኢንተርፖል ብምትሕብባር ኣብ ትሕቲ ቀይዲ ኣትዮም ናብ ሕጊ ክቐርቡን ምዃኖም ተገሊጹ ነይሩ አቶ ልደቱ ወገኑ ብዛዕባ እዚ ምስ ሰምዐ ናብ ሃገሩ ክምለስ ከም ዝወሰነ ሓቢሩ ናብዚ ዝመጻ ኩሉ ምኽንያት ናይ ሕክምና ቆፅራ ስለ ዝነበረን እምበር ኣብዚ ንምንባር ኣይኮነን ዘይተወደእ ቆፅራ ሕክምና ስለ ዝነበረኒ ዶንጌሉ ብሕጊ ዝድለ እንተኾይኑ ካብ ውሳነን ሕቶን ቤት ፍርዲ ርሒቐ ክነብር ስለ ዘይደልየ ክኸይድ ወሲነ ክብል ድርኺቱ ገሊጹ ኣብ ዝሓለፈ መዓልታት ገለ ካብቶም ብመንግስቲ ዝድለዩ ዘለዉ ውልቀ ሰባት ኣብ ትሕቲ ቀይዲ ኣትዮም ናብ ፍርዲ ከም ዝቐረቡ ተገሊጹ ነይሩ አቶ ልደቱ ናብ ኢትዮጵያ እንተተመሊሱ ክእሰር ከም ዝኽእል እኳ እንተፈለጠ ናብ ሃገሩ ከም ዝምለስ ግን ኣረጋጊጹሎም ኩነታት ሃገር ኣብ ግምት ብምእታው ተመሊሰ ንምውጻእ ክጸግመኒ ይኽእል ኢለ ስለ ዝሓሰብኩ ክሳብ ሕጂ ተደናግየ ሕጂ እውን ናይ ሕክምና ቆፅራ ኣለኒ ሕጋዊ ተሓታትነትን ተመጽኡ ግን ክግበር ዝኽእል ነገር የለን ኢሎም እቲ ዝተኸሰሰሉ ገበን ምስ ታሪኽን መንነትን ፍጹም ዘይቃደዩ እቲ ስርዓት ነዚ ዝገበረሉ ናይ ገዛእ ርእሱ ምኽንያት ኣለዎ ከምዚ ዓይነት ክሲ ፈሪሕን ኣብ ሃገር ከይምለስ ንምግባር ዝዓለመ ስለ ዝኾነ ብፍቓሪ ክቕበሉ ድሉው ኣይኮንኩን ኢሎም ዋላ እኳ ኩነታት ሕማም ልቡ ልዑል ክንክን ምክታል ዘድልዮ እንተኾነ ናብ ሃገሩ ምምላሱ ግን ኣካል ናይቲ ቃልሲ ምዃኑ ዝኣምን ኣነ ኩሉ ግዜ ብሕጊ ኣኣምነ ቅድሚ ሕጂ 5 ግዜ ተኣሲረ ግን ብቤት ፍርዲ ድማ ነፃ ኮይነየ ሕጂ እውን እዚ መንገዲ ተኸቲለ ምስ ስርዓት ክቃለስ ኣለኒ ብዝብል ዝምለስ ይብል ቃልሲ ማለት እዚ ኩሉ ነገራት ሰቢርካ ክኽፈል ዝግብእ ዋጋ ምኽፋል ማለት እዩ ዝብል ልደቱ ናብ ሃገሩ እንተተመሊሱ ከጋጥሙ ዝኽእሉ ጸገማት ንምጽዋር ድሉው ምዃኑ ኣስሚሩሉ ከይርን ከለኹ ዘጋጠመኒ ጸገም ቀሊል እዩ ማለት ኣይኮነን ከቢድ ክኸውን እዩ ዝብል እምነት ኣለኒ እቲ ጸገም ምናልባት ህይወተይ ዘስእነኒ ክኸውን ይኽእል እዩ ሰባት በዚ ደረጃ ዋጋ ክኸፍል እንተ ዘይተዳሊናን እንተ ዘይከፊልናን ግን ኩነታት ኢትዮጵያ ኩነታት ህዝቢ ክቕይሩ ዝብል እምነት የብለይን ብኣይ ደረጃ ዘሎ ሰብ ነዚ ዋጋ ከፊሉ ነቲ ቃልሲ ኣርኣያ ክኸውን ኣለዎ ዝብል እምነት ኣለኒ ብምባል ዘለዎ ጽኑዕ መርገዝ ፍሊጡም መንግስቲ ኢትዮጵያ ካብ ኢንተርፖል ሓገዝ ምሕታቱ ብዝምልከት ኢንተርፖል ተሓባሪ ጨቆንቲ ኣይኮነን ብመሰረት ሕግን ስርዓትን ዝነጥፍ ትካል እዩ ብምባል መንግስቲ ኣሜሪካ ከምኡ ዝኣመሰለ ሰባት ኣሕሊፋ ከም ዘይትህብ ዘለዎ እምነት ገሊጹ በተወሳኺ ናብ ኢትዮጵያ ክምለስ ዝወሰነ ብኢንተርፖል ከይተሓዝ ወይ መንግስቲ ኣሜሪካ ኣሕሊፉ ከይቦ ስለ ዝፈርሕ ከም ዘይኮነ ኣመልኪቱ ኣብ ኣሜሪካ ኦባ ክሓትት እኳ እንተኻለ እዚ ግን ኣንጻር መርገፂ ምዃኑ ኣይሓብአን
አቶ ልደቱ ወሲኹን ኣብ ሃገሩ ክምለስ ምዃኑ ንማሕበራት ተጣበቕቲ ሰብኣዊ መሰላት ከም ዘፍለጠውን ሓቢሩ ይርከብ ኩሉ ኣብታ ሃገር ዘሎ ስቃይን ፀገማትን ምስ ህዝቢ ክካፈል ዝደሊ ከሳብ መወዳእታ ህይወተይ ኣብ ኢትዮጵያ ኮይኑ ክቃለስ ዝደሊ ምባል ነዚ ዋጋ ክኸፍል ንነብሱ ዝኣተወ ቃል ከኽብር ድሌቱ ምዃኑ ኣብርሂቡ አቶ ልደቱ ኣያሌው ቅድሚ 2 ዓመት ዘይሕጋዊ ኣፅዋር ብምሓዝ ንዓብዪ ብምልዓልን ብኻልኦት ገበናትን ተኸሲሱ ተኣሲሩ ምንባሩ ዝዝከር እዩ ኣብ ማእሰርትን ከሎ ፀገማት ጥዕኑ ንህይወቱ ኣብ ሓደጋ ዘእቱ ደረጃ ምስ በፅሐ ጉዳዩ ዝከታተል ዝነበረ ቤት ፍርዲ ብዋሓስ ክፍታሕ ፈቃዱኛ እኳ እንተነበረ ንዝተወሰነ ግዜ ግን ካብ ቤት ማእሰርቲ ከይወፅእ ተኸልኪሉ ነይሩ እዩ ብዘስካሕካሕ ቅትለት ደቂ ሰብኣያ ተጠርጢራ ክትድለህ ዝቐነየት ሰብ ተታሒዛ ክልተ ኣሕዋት ዝኾኑ ደቂ ሰብኣያ ብምቕታል ተጠርጢራ ካብ ዝሓለፈ ቀዳማት ሒዛ ብፖሊስ ክትድለ ዝፀንሐ ሰብ ትማሉ ሰሉስ ናይ ምሸት ከም ዝተተሓዘት ፖሊስ ክፍለ ከተማ ቡራዩ ከባቢ አዲስ አበባ ኣፍሊጡም ኣባል ክፍሊ ወንጀል ምርመራ ፖሊስ ቡራዩ ዝኾኑ ዋና ሳጅን ቀነኒሳ ታደሰ ኣብ ዝሃቦ ቃል ተጠርጣሪት ክትሓዝ ዝኻለት ብምትሕባር ሕብረተሰብ ምዃኑ ገሊጹም ኣብቲ ካብ ቀረባ ግዜያት ሒዙ ኣብ ዙርያ ከተማ አዲስ አበባ ሸገር ተባሂሉ ኣብ ዝተፀውዕ ክፍለ ከተማ ኣብ ዝርከብ ኣብ ትሕቲ ክልል ኦሮሚያ ዝርከቡ ቡራዩ ዝበሃል ከባቢ ክልተ ቆልዑ ብሰይተቦም ተቐቲሎም ዝብል ሓበሬታ ድሕሪ ምዝርግሑ ፖሊስ ኣብ ዝለዓለ ምክታልን ሃድንን ከም ዝፀንሐ ሳጅን ቀነኒሳ የመልክት እቲ ገበን ብቐዳም 6 ግንቦት 2023 ወረዳ ካታሳልያ ቡራዩ ኣብ ዝተባሃለ ቦታ ከም ዝተፈጸመ ብፖሊስ ተገሊጹ ምንባሩ ዝዝከር እዩ እቲ ኣብ ልዕለቶም ህፃናት ዝተፈጸመ ዘስካሕካሕ ገበን ብለይቲ ከም ዝተፈጸመ እቲ ገበን በታ ሓዳስ ሰይተቦኦም ብጭካነ ከም ዝተፈጸመ ከም ዝጥርጥር ፖሊስ ወሲኹ ገሊጹ ነይሩ እዩ እታ ጥርጥርቲ ነጋሴ ከበደ ብሩ ዝተባሃለት ኮይና ንክልተ ደቂ ሰብኣያ ርእሶም ቆሪፃ ኣብ ዝደቀሱሉ ኮቦርታ ከሪና ሓዋ ኣቃፂላ ከም ዝሃደመት ክትድለ ከም ዝቐነየትን ሳጅን ቀነኒሳ የዘኻኽር እቲ ምርማር ፖሊስ ከም ዝገለጾ እታ ብከቢድ ክትህደን ዝቐነየት ተጠርጣሪት ኣብዚ ቡራዩ ኤጂ ርሳ ጎሮ ሳምቡሲ ኣብ ዝበሃል ስፍራ ነብሳ ክትቀትል ሓሲባ ናብ ጫካ ገጻ ክትከይድ እንከላ ቀዲሙ ናብ ፖሊስ ብዝበፅሕ ሓበሬታ ተታሒዛ ኣብዚ እዋን ነጋሴ ከበደ ኣብ ትሕቲ ቀይዲ ከም ዘላን ነቲ ገበን ዝምርምር ጉጅለ ምርመራ ቆይሙ ዘድሊ መስርሕ ምርመራ ጀሚሩ ከም ዘሎን ተፈሊጡ እዛ ብገበን ቅትለት ተጠርጢራ ተታሒዛ ዘላ ነጋሴ ከበደ ብሩ ሰራሕተኛ ገዛ ምዃና ኣብ ዝተፈላለዩ ማዕከናት ዜና ክግለጽ እኳ እንተቐነየ ሳጅን ቀነኒሳ ታደሰ ግን ከምቲ ዝበሃል ሰራሕተኛ ገዛ ዘይኮነስ ካብ ዝሓለፈ ተሓሳሳት ሒዛ ምስ ኣቦቶም ቆልዑ ሓዳር ዝመስረተ ሰይተቦኦም እያ ክብል ኣረጋጊጹ ኣቦቶም ቆልዑ ኣቶ ጌታሁን ባልቻ ኣብቲ ከባቢ ኣብ ዝርከብ እንዳ ማሕረርቲ ስጋ ዝሰርሕ ኮይኑ ድሕሪ ትፍጻመ ኣብ ዛዕባ ሓበሬታ እቲ ቅትለት ኣብ ዘጋጠመላ ምሽት ምስ በዓልቲ ቤቱ ብዛዕባ ደቆም ሓደ ክልተ ተባሂሎም ከም ዝነበሩ ምግላጹ ይዝከር ብዛዕባ ደቀይ ተዘራሪብና ነርና ከምዚ እንተኮይኑ ንፈላለ ተባሂልና ንሳ ድማ እሟን ክኸይዲ ንስኻ ድማ ኣብ ዝተርፍ ዝተባሃሉ ናይ መወዳእታ ኣላሎም ይዝክር ምሽት ኣብታ ንመወዳእታ ዘዕለሉ እዋናት ጌታሁን ካብ በዓልቲ ቤቱ ዝኾነ ምፍራሕ ወይ ከምዚ ናይ ዓይነት ተግባር ከምርሕ ዝኽእል ዝኾነ ምልክታት ከም ዘይረኣየ ገሊጹ ድሕሪ ሰዓት 3 ናይ ለይቲ ንገዛይ ክምለስን ከለኹ ማዕጾ እቲ ገዛ ክፉትዩ ነይሩ ኢሉ ንውሽጢ ካቱ ከለኹ ትኪ ዓፊኑኒ ኣብቲ ግዜ እቲ ደቀይ ኣብ ዓራቶም ነይሮም እቲ በኽሪ ወደይ ተቓጺሉ እዩ ነይሩ ንእሽቶ ጓለይ እውን ኣውፅያ ናብ ደገ ምስ ኣውፃእኽዎም ግን ኣብ ልዕሊኦም ወዲቐ ኣእምሮ ሲሒተ ብምባል ብድሕሪኡ እንታይ ከም ዝኾነ ከም ዘይፈልጥ ኣመልኪቱ ነይሩ ኣቶ ጌታሁን ነቶም ቆልዑ መጀመርያ ግዜ ምስ ረኣዮም ብህይወት ዘሎ መሲሉ እኳ እንተነበረ ድሕሪ ሓደ መዓልቲ ምስ ተበራበረ ካብ ነበርቲ እቲ ከባብን ፖሊስን ብዛዕባ ኣማውቶም ከም ዝሰምዐ ገሊጹ ነይሩ እዩ ሳጅን ቀነኒሳን ካልእ ናይ ቀረባ ዓርካ ኣቶ ጌታሁን ንጽባሒቱ ሰንበት ካብቲ ዝነበሮ መጥፋእ ሃልዋት ከም ዝተበራበረ ይዛረቡ ደቀይ ከዕብየ ዝደሊ ስለዚ ንፈላለየ ኢለያ ኣነ ክኸይድ እየ ንስኻ ድማ ኣብ ዝጽናሕ ኢላ ንሳ ጥራያ ተባሂልና ከምዚ ዓይነት ተግባር ኣብ ደቀይ ኣብ ስድራይ ሲትረፍ ኣብ እንስሳታቱን ክግበር እያ ኢለ ሓሲበ ኣይፈልጥን ብዘስካሕካሕ ኣማውታ ደቁ ዝተሰምዖ ምርሕ ሓዘን ገሊጹ ካብቶም ብጭካነ ዝተቐትሉ ደቂ ኣቶ ጌታሁን እቲ ወዲ 13 ዓመት ዕድመ ክኸውን ከሎ እታ ካልአይቲ ድማ ጓል 4 ዓመትን መንፈቕን እያ ክልቲኦም ርእሶም ከም ዝተቆረፀ ፖሊስ ኣረጋጊጹ እዚ ጭካነ ዝመልኦ ዘስካሕካሕ ቀታትላ ንብዙሓት ከቢድ ስንባድን ሓዘንን ዝፈጥር ኮይኑ ፖሊስ ነታ ጥርጥርቲ ንምህዳን ብዝተፈላለየ መንገዲ ስእላ ዘርጊሑ ከም ዝቐንየ ይፍለጥ ሰራዊት ኢትዮጵያ በክልተ ግንባራት ክልል ኦሮሚያ መጥቃዕቲ ከፊቱ ክብል ኦነግ ገሊጹ
ሰራዊት ኢትዮጵያ በክልል ኦሮሚያ ኣብ ዝርከብ ክልተ ግንባራት መጥቃዕቲ ከም ዝኸፈተ ኣፈኛ ኦነግ ኦዳ ታርቢ በትሽዓተ ግንቦት በትዊተር ኣብ ዝመሓላለፎ መልእኽቲ ገሊጹ እቲ ሰራዊት ኣብ ዞባ ምዕራብ ሸዋ ጀልዱ ኣብ ምብራቕ ሸዋ ድማ ኣዳሚ ቱሉ ኣብ ዝተባለ ከባቢታት መጥቃዕቲ ከም ዝኸፈተ ዝሓበረ ኣፈኛ ግንባር ሓርነት ኦሮሞ ሓይልታት ኦነግ ከም ዝመከቱ ኣገንዚቡ መንግስቲ ኢትዮጵያ ብዛዕባ እዚ በኦነግ ዝተዋሃበ መግለጺ ዝሃቦ ምላሽ የልቦን እቲ ኢትዮጵያን በኦነግ ሸኔን ዝውጽኡ ግንባር ሓርነት ኦሮሞን ካብ 25 ሚያዝያ ሒዞም ን9 መዓልታት ኣብ ታንዛንያ ደሲ ዛንዚባር ዘካይዱ ወዘተ ብዘይ ዝኾነ ፍረ ከም ዝተበተነ ይፍለጥ እቲ ዘተ ብዘይ ስም ድሕሪ ምፍሻሉ ድማዩ ሰራዊት ኢትዮጵያ ኣብ ልዕሊ ኦነግ መጥቃዕቲ ከም ዝኸፈተ ዝገልጽ ዘሎም ኣብ ክልል ኦሮሚያ ኣብ ዝርከባ 21 ዞባታት ብውሕዱ ኣብተን 8 ግጭት ክካየድ ጸኒሑ ሰራዊት መንግስቲ ንምንቅስቃስ ኦነግ ኣብተን ዞባታት ብወታደራዊ ሓይሊ ክገትእ በዘይ ምኽኣሉ እቲ እንኳ ኣማራጺ ንሰላም ፖለቲካዊ ጥራይ ምዃኑ ዝተፈላለዩ ወገናት እቲ ሃገር የተሓሳስቡ እስራኤል ኣብ መንበሪ ኣባይቲ ፊሊስጤማውያን ደብዲባ እስራኤል ናብ ተማልሶሉ ሳብ ዘውግ ሕለይቲ ኣብ ልዕሊ መንበር ኣባይቲ ሰላማውያን ፊሊስጤማውያን ናይ ኣየር ደብዳብ ከም ዘካየደት ከም ሳዕቢኑ ድማ 12 ሰባት ከም ዝተቐተሉ ተገሊጹ ቤት ነፈርቲ እስራኤል ካብ ከተማ ጋዛ ዘካየዱ ጽዑቕ ደብዳብ ካልኦት 20 ፊሊስጤማውያንን ከም ዝቆሰሉ ይሕብራሉ እቲ ፍጻመ እስራኤል ኣብ ዓመት እዚ ኣብ ልዕሊ ፊሊስጤማውያን ካብ ዘካየደቶ መጥቃዕቲ እቲ ዛዕቢ ሰባዊ ክሳራ ዘውረደ ምዃኑ ዝተፈላለዩ ወገናት ዘመልክቱ እቲ መጥቃዕቲ ንፊሊስጤማዊ ምንቅስቃስ ጅሃድ ኢላማ ዝገበረ ምንባሩ ዝሓበሩ ላዕለዎ ሰብ መዝ እስራኤል ሰለስተ ካብ ኣዘዝቲ ናይቲ ምንቅስቃስ በቲ ደብዳብ ከም እተቐትሉ ገሊጾም በሰንክቲ ናብ ዝኸፈ ደረጃ ዝዓርግ ዘሎ ግጭት እስራኤልን ፍልስጤምን ኣብ ዝሓለፈ ኣዋርሕ 10ታት ፍልስጤማውያን ከም እተቐትሉ ይሕበር በዚ ካዚ ሓይልታት ጸጥታ እስራኤል ኣብ ልዕሊ ሰላማውያን ፍልስጤማውያን ጎነፃዊ ስጉምትታት ይወስዱ ከም ዘለዉ ከም ሳዕቢኑ ድማ ብዙሓት ፍልስጤማውያን ይቕተሉ ምህላዎም ጸብጻባት ይገልጹ እቲ ናባእሰ ዝመጽእ ዘሎ ግጭት ፍልስጤምን እስራኤልን ብቁልጡፍ ደው ክብል ሕብረት ኤውሮፓ ኣብ መወዳእታ ለካቲት ጸዊዑ ምንባሩ እንተኾነ ኣብ መንጎ ክልቲኦም ወገናት ዛጊት ኣብ ባይታ ዝተገብረ ስምዕ ከም ዘየለ ምስቲ ጉዳይ ቅርበት ዘለዎም ወገናት ይሕብሩ ዝኸበርኩም ተኸታተልቲ ቤን ቲቪ ንሎሚ ዝብልናዮ መሰናዶና ኣብ ዝወዲና ኣለና ምሳና ስለ ጽናሕኩም ብልብነ መስግን በብዘለኹሞ ሰላም